እንድርያስ ዝተወለደሉ ኣብ ውሽጢ ዓዲ እዩ ነይሩ። ክልተ ምዕባይ ኣሕዋቱ ኣብ ዓዲ ኣሜሪካ ሓዳሮም መስሪቶም እዮም ዝነብሩ። እንድርያስ ኣብቲ ገዛ ሕሳስ ልደ ብምዃኑ ምስ ወለዱ እዩ ዝነብር ነይሩ። እንድርያስ ወዲ 7 ዓመት ምስ ገበረ ህይወቱ ኣብ ኣሜሪካ ንምግባር ምስ ወለዱ ጠቕሊሎም ከዱ። ሙሉእ ስድርኦም እውን ከዓ ወፂኦም ኣብ ኣሜሪካ ምንባር ጀመሩ። ስድራ እንድርያስ ብጣዕሚ ሃፋትም ካብ ዝበሃሉ ሰባት እቶም ሓደ እዮም። መጀመርታ ኣቦኡን ኣዲኡን ሓዳር እንትገብሩ ከካብ ወለዶም ብዘምፅዎ ዝተወሰነ ገንዘብ ገይሮም ቢዝነስ ብምጅማር እዮም ቀስ ብቐስ ናብ ሃፍቲ መፂኦም። ናይ መጀመርታ ውላዶም ምስ ወለዱ ከዓ ንእሽተን ልቢ ምስ ገበረ ተቐዳዲሞም ናብ ዓዲ ኣሜሪካ ንኽወፅእ እዮም ገይሮምዎ። ናብ ኣሜሪካ ንኽኸይድ ዝደለዩሉ ቀንዲ ምኽንያት ካብኡ ንብረት ንኽሰደሎም ብምሕሳብ እዩ። ንሱ ብሕሳር ዋጋ ዝሰደሎም ዓይነት ንብረት እንትሰደሎም ንሶም ከዓ ብዘዋፅኦም ዋጋ ናብ ዕዳጋ ኣውሪዶም ይሸጥዎ። በዚ ከዓ ትርፋማታት ኮኑ። ኩሉ ግዜ እንትሰርሑ ኪሳራ ዝበሃል ነገር ኣጋጢምዎም ኣይፈልጥን። ካብ መዓልቲ ናብ መዓልቲ ከዓ ኣታዊኦም ዛየደ እናወሰኸ ጽቡቕ መነባብሮ ይነብሩ። ኣታዊኦም ብዝዓበየ ቁጽሪ ስርሖም እናስፍሑ ገንዘብ ካብ ዝቐደመ ብዝበለጸ እናረኸቡ ሃፋትም ኮኑ። ናብቲ ደረጃ ንምብጻሕ ብዝተወሰነ መልክዑ ብዙሕ ነገር እዮም ሪኦምን ጽዒሮምን። ግና ፈጣሪ እውን ጽቡቕ ገይሩ ሓጊዝዎም። ብዙሕ ጸገም ኣይረኸቡን። ክልቲኦም ጽቡቕ ህይወት እንትመርሑ ተሰማሚዖም ካልኣይ ቆልዓ ክወልዱ ከም ዘለዎም ብምስምማዕ ከዓ ዕድል ካልኣይ ውላዶም ጓል ኣንስተይቲ ኮነት። ኣብ ግዜ ሓጎሶም ስለ ዝወለድዋ ከዓ ስማ ሃሴት በልዋ። ናይ ሓፍቶም ፍልፍል ወዶም እዩ እንተተባሃለ ምግናን ኣይኸውንን። ምኽንያቱ ከዓ ንሱ በይኑ ኣብ ኣሜሪካ ኮይኑ ዝደለይዎ ንብረት ካብ ሓደ ዕዳጋ ናብ ካሊእ ዕዳጋ ዋጋ እናዋቅዐ ብዝተሓተ ዋጋ ይሰደሎም። መግዝኢ ዋግኡ ብዝተሓተ ቁጽሪ እንትሸጥዎ ኣታዊኦም ኣመና ልዑል እዩ። ሓሴት ምስ ተወለደት እዮም ናይ ደገ ፕሮሰስ ጀሚሮምላ። መጀመርታ ከባቢ ካብ ኣሜሪካ ወፂያ ናብ ካሊእ ዓዲ እዮም ክሰድዋ ሓሲቦም ዝነበሩ። ከምኡ መግበሪኦም ምኽንያት ከዓ ነቲ ዕዳግኦም ካብ ዝተፈላለየ ቦታ ንምግባር ብምሕሳብ እዩ ነይሩ። ድሓር ግና ሰብኣይን ሰበይትን ተሰማሚዖም ናብ ኣሜሪካ ኸይዳ ንሓዋ ንኽትሕግዝ ብምስምማዕ ናብኡ ፕሮሰስ ክገብሩላ ጀመሩ። ብዝሰርሕዎ ስራሕን ብዘእትውዎን ኣታውን ሃፍቶም ካብ ግዜ ናብ ግዜ እናወሰኸ ብጣዕሚ ሃፋትም እዮም ኮይኖም። ሓሴት ካብ መዓልቲ ናብ መዓልቲ ብጽቡቕ ምንባርን ምቾትን ተሓዋዊሱ ነፍሳ ጽቡቕ እናኾነ እናዓበየት እንትትከይድ ትምህርታ እውን ብኣግባቡ እናተኸታተለት 12 ክፍሊ እንትትበጽሕ ናብ ኣሜሪካ ናብ ሓዋ ሰደድዋ። ክልቲኦም ንመጀመርታ ግዜ ይራኸቡ ብምንባሮም ሓጎሶም ወሰን ኣይነበሮን። ቅድም ኢሉ ብናይ ቪድዮ ስልኪ ይረኽባ ስለ ዝነበረ ብጽቡቕ ይፋለጡ ዋላ እኳ እንተነበሩ ግና ኸዓ ብኣካል ስለ ዘይፋለጡ ምስ ተራኸቡ ብቐሊሉ ክማንዎ ኣይከኣሉን። ኣቦኦምን ኣዲኦምን ክልተ ደቆም ናብ ኣሜሪካ ምስ ኣውፁ ንባዕሎም እውን ንምውፃእ ፕሮሰስ ጀመሩ። መቸም ኣብ ዝኾነ ይኹን ቦታን ግዘን ገንዘብ እንተሃልዩ ኩሉ ነገር ብፍጥነት እንድዩ ዝኸውን። ፕሮሰሶም ጽቡቕ ክሳለጥ ጀመረ። ኣብዚ መንጎ ግና ዝተወሰነ ዓመት ዝጸንሑሉ ኣጋጣሚ ተፈጢሩ። ንሱ እውን ከዓ ጥንሲ ዝበሃል ነገር እዩ ነይሩ። ኣብ መንጎ ከይሓሰብዎ ንምኻድ እንዳሓሰቡ እዩ እቲ ነገር ኣጋጢሙ። በዚ ዝተለዓለ ከዓ ክሳብ ትወልድ ጸንሑ እሞ ግዜ ኣኺሉ ወዲ ቆልዓ ንኢንድርያስ ወለዱ። ኢንድርያስ ምስ ተወለደ ኣብ ትውልዲ ዓዱ ኮይኑ ንኽመሃር ዕድል ኣይረኸበን። ውልድ ምስ በለዮም ሳልሳዮም ገይሮም ፕሮሰስ ጀሚሮምሉ። ንእሽተን ዕብይ ይበል ኢሎም ከዓ ኣብ ከባቢ 7 ዓመቱ ናብ ኣሜሪካ ኸዱ። ስድራ ሙሉእ ከዓ ኣብ ኣሜሪካ ጽቡቕ መንበሪ ገዛ ገዚኦም ኣብ ሓደ መንበሪ ገዛ ክነብሩ ጀመሩ። እቲ ቦኽርን ሃሴትን ትምህርቶም ወዳዲኦም ኣብ ስራሕ ዓለም እዮም ነይሮም። እንድርያስ ግና ገና ብቁልዕነቱ ምንም ናብ ትምህርቲ ከይኣተወ ብምኻዱ ኣብኡ ኸይዱ ከም ሓድሽ እዩ ሀ ኢሉ ትምህርቲ ዝጀመረ። ነቲ ትምህርቲ ግና ድሒሩ እዩ ጀሚርዎ። ምኽንያቱ ኸዓ መጀመርታ ናይ ቋንቋ ትምህርቲ ንኽመሃር ገበርዎ እሞ ድሕሪኡ እዮም ናብ ትምህርቲ ኣእትዮምዎ። እንድርያስ ክሳብ 12 ክፍሊ ምስ ተምሃረ ካብ ናብ ዩኒቨርሲቲ ናይ ሞያ ትምህርቲ ንኽመሃር ኢሎም ናብ ሓደ ጽቡቕ ናይ ሞያ ኮሌጅ ኣእትዮሞ ትምህርቱ ቀጸለ። ንሱ ኣብ ትምህርቲ እናሃለወ ክልቲኦም ኣሕዋቱ ሓዳሮም መስሪቶም ገገዝኦም ፈልዮም እዩ ነይሩ። ንሱ ግን ገና ኣብ ትምህርቲ እዩ ነይሩ። ወለዱ ንእሽተን መኽረርቲ እዮም። ካብ ኩሉ ኸዓ ንእንድርያስ ብጣዕሚ እዮም ዝጭነቑ። በዚ ዝተለዓለ ኸዓ ንደቆም ኣጥቢቖም እዮም ዝቆጻጸሩ። ካብ ኩሎም ብዙሕ ነገር ዘይድንቆ ዘይግደስ ዝነበረ እንድርያስ እዩ። ናብዚ ኣይትኸይድ እንትብልዎ ህልኽ መሲልዎ ይኸይድ። እንድርያስ ትምህርቱ ወዲኡ ብሞይኡ እንትሰርሕ ጎና ጎኒ ኸዓ ንወለዱ ብስራሕ ይሕግዞም። ናብ ኣሜሪካ ካብ ዝኸይድ ክልተ ግዘ ናብ ትውልዲ ሃገሩ መጺኡ ጽቡቕ ግዘ ኣሕሊፉ ከይዱ እዩ። ኣብ ዝነበሮ ጻንሒት ከዓ ኩሉ ነገር እዩ ፈትይዎ። ኣብ ገዝኡ ብቋንቋኦም የዕልሉ ብምንባሮም ምንም ኮልተፍተፍ ኣይብልን። እንተሰሚዕኻዮ ኣብ ኣሜሪካ ዝዓበየ ኣይመስልን። እንድርያስ ናይ ኣሜሪካ ስርዓትን ባህርን ኣይፈትዎን። ብፍላይ ከዓ ናይ ደቂ ኣንስትዮ ባህርያት ኣብቲ ዓዲ ብጣዕሚ እዩ ዝጸልኦ። ንዕርክነት ንሓዳር ትኾኖ ጓል ኣንስተይቲ እንትርኢ ምንም ንእኡ ትመስል ክረክብ ኣይከኣለን። ዝኾነ ግዘ ምስ ሓንቲ እስቲፈን ዝተባህለት ኣሜሪካዊት ፍቕራዊ ርክብ ጀመረ። እስቲፈን ወለዳ ብጣዕሚ ሃፋትም እንትኾኑ ብጣዕሚ ጽቡቕ ክብሪ ዘለዎም ስድራ እዮም። ብዝኾነ ናይ ስራሕ ኣጋጣሚ እዮም ምስ እንድርያስ ተፋሊጦም። ድሓር ግና እናተቐራረቡ እንትኸዱ ክፈትዋ ጀሚሩ። መጀመርታ ከባቢ እስቲፈን ንእንድርያስ ከምታ ዝደለያ ጓል መሲላቶ ነይራ። እናሓደረ እንትኸይድ ግና እናጸላኣ ኸደ። ንኽፍለያ ምኽንያት ደለየ። ከም ዝሓሰቦ እውን ዝኾነ መዓልቲ ሓደ መእመኒ ምኽንያት ብምርካብ ዝነበሮም ፍቕራዊ ርክብ በተኾ። ወለዱ ምስ እስቲፈን ከም ዝተፈላለየ ምስ ፈለጡ ንምንታይ ኢሎም ጨኽጭኾሞ እዮም። ንሶም ክብሪ ዝብልዎ ከምኡ እዩ። ከም ናይ እስቲፈን ወለዲ ሃፋትምን ዝተኸበሩን እንተኾይኖም ምስ ክብርና ይኸዱ እዮም ኢሎም እዮም ዝሓስቡ። እንድርያስ ግና ክፈትዋ ስለ ዘይከኣለ ናይ ወለዱ ቃል ምስማዕ ገዲፉ ርክቦም በተኾ። ብድሕሪ እስቲፈን ከዓ እንተሓሸት ኢሉ ከምኡ ምስ ዝበለት ትውልደ ኢትዮጵያዊት ነባሪት ኣሜሪካ ምስ ዝኾነት ጓል ተላልዩ ርክብ ጀሚሩ። ንሳ እውን ግና ከምተን ኣሜሪካውያን ውፅእ ዝበለ ባህርያት ስለ ዝነበራ ኣብ ሓፂር እዋን ተፈላለዩ። በዚ ዝተለዓለ ከዓ ኣብ ትውልዲ ዓዱ ብምኻድ ንእኡ ትመስል ጓል ሄዋን ንምርካብ ሓሰበ እሞ ካብ ዝሰርሖ ስራሕ ናይ ሓደ ዓመት ዕረፍቲ ኣውፂኡ ናብ ኢትዮጵያ ናብ ትውልዲ ዓዱ ኸደ። ናብ ዓዱ ምስ ኣተወ ቅልል ዝበለ ሆቴል ንግዚኡ ተኻረየ እሞ ንኽልተ መዓልቲ ዝኣክል ካብቲ ሆቴል ከይወፀ ዕረፍቲ ወሰደ። ድሕሪኡ ንደገ ክወፅእ ሓሲቡ ክዳውንቱ እንትቀያይር ብዙሕ ቅያር ክዳን ብፍላይ ከዓ ሸሚዝ ከም ዘይተማልአ እንትግንዘብ ወፂኡ መጀመርታ ሓደ ክልተ ሸሚዝ ክገዝእ ሓሰበ። ካብ ሆቴሉ ወፂኡ ከዓ ኣብ ከባቢኡ ናብ ዝርከብ እንዳ ክዳውንቲ ሪኡ እንትኣቱ ገና ናብ ውሽጢ ቅድሚ ምእታው "እንኳዕ ደሓን መጻኻ" ዝብል ደስ በሃሊ ሉስሉስ ናይ ጓል ኣንስተይቲ ድምፂ ሰምዐ። ብእዝኑ ተሳሒቡ ናብታ ጓል እንትርኢ ፍሽኽ እንትትብል ፍሽኽታኣ መብረቕ ኮይኑ ዓይኑ ደጉሖ። ብዘይውንኡ ከዓ ናብኣ ቀረበ እሞ ንፍሽኽታኣ እናረአየ ብዝተሓተ ድምፂ ሸሚዝ ከም ዝደለየ ነገራ። ንሳ እውን ካብቲ ባንኮኒ ወፂኣ ናብቲ ሸሚዛት ዝተደርደረሉ ቦታ ኸይዳ ምስኡ ይኸይድ እዩ ዝበለቶ ሸሚዛት ደራዲራ ኣምፀትሉ እሞ ኣብ ቅድሚኡ ኣቐመጠትሉ። ኣብ መንጎ ከዓ ካብቶም ዘምፀቶም ሸሚዛት ሓንቲ ምርፅ ኣቢላ ንኽሙክራ ነገረቶ። እንድርያስ ካብ ኢዳ ንኽቕበል ኢዱ እንትሰድድ ኣጋጣሚ ኢዳ ነኽኦ። ኣብዚ ግዘ ናይ ኢዳ ልስላሰን ሙቐትን ንውሽጡ ንዝረት ተሰምዖ። ከይፈለጦ ከዓ ነቲ ሸሚዝ እንትዕቅኖ ከም ዝበለቶ ጽቡቕ መጾ እሞ ኣብኡ እንከላ ንሳ ዕዳጋኣ ንምኽያድ ኢላ ምስታ ሸሚዝ ትኸይድ ጽብቕቲ ስረ ከም ዘላ ነጊራ ንውሽጢ ኣትያ ስረ ሒዛ መጸት እሞ ንኽዕቅና ነገረቶ። ብላዕሊ ገይሩ ርእይ ኣቢሉ ጽቡቕ በላ። ከይተረድኦ ኸኣ ካልኣይ ሸሚዝ ንኽትህቦ ነገራ እሞ መሊሳ ካብ ኩሉ ምርጽ ኣቢላ ሃበቶ። እንትዕቅኖ ንሱ እውን ጽቡቕ መጾ። ዝደልዮ ምስ ወድአ ካብ ሓሳቡ ተበራቢሩ ዓይኒ ዓይና እናረኣየ ዋጋ ሓተታ። ንሳ እውን ደሚራ ዋጋ ነገረቶ እሞ እንድርያስ ሒሳብ ሃባ። መልሲ ክትህቦ እንትትብል ንኽትሕዞ ነገራ። ወዳዲኡ ክወጽእ እንትብል ምልስ በለ እሞ ስልኪ ቁጽራ ሓተታ። ንሳ እውን ስልካ ሃበቶ እሞ ንኽድውለላ ዝመጸ ሓድሽ ነገር እንተሃልዩ ንኽትነግሮ ነጊራቶ። ኣብዚ ግዘ ስማ ሓተታ እሞ ኤፍራታ ክትብል መለሰትሉ። እንድርያስ ዝገዝኦ ክዳን ሒዙ ልቡን ቀልቡን ኣብኡ ገዲፉ ናብ ሆቴሉ ኣምርሐ። ዋላ ናብ ገዝኡ እንትኣቱ ናይ ኤፍራታ ፍሽኽታ ከም ሓድሽ እናረኣዮ ሙሉእ ሓሳቡ ምስኣ ኾነ። ኣብ ዝተወሰነ ጻንሒት ናብ ልቡ ሰተት ኢላ ኣተወት። ከይድውለላ እንታይ ኢሉ ኣብ ሓንቲ መዓልቲ ክድውለላ ከይኸይድ መኸየዲ ምኽንያት ስኢኑ እንትሓስብ ኣብ መንጎ ዝኾነ ሓሳብ መጺሉ ንጽባሒቱ ኸደ። ንጽባሒትኡ እንትኸይድ ትማሊ ቲሸርት ክገዝእ ሓሲቡ ረሲዕዎ ከም ዝኸደ ነገራ እሞ መሊሱ ብቲሸርት ሰበብ ምስኣ ተራኺቡ ኣዕለላ። ከምኡ እናበለ ጫማ ገዛእኹ፣ ጃኬት ደለኹ እንዳበለ ናብ ኤፍራታ ስቕ ኢሉ ይመላለስ። ኤፍራታ ብኹነታቱ ኩሉ ብጣዕሚ እያ ትግረም። ዘፍቀረ ወዲ ኸኣ ፍሉጥ እንድዩ፣ ብፍላይ ከኣ ወዲ እንተፍቂሩ ፍሉጥ ስለ ዝኾነ ኤፍራታ ስምዒታትን ድሌታትን እንድርያስ ተገንዚባ እቲ ኩሉ ግዘ ትህቦ ዝነበረት ፍሽኽታ ከልአቶ። ሓደ መዓልቲ ድፍር ኢላ ስራሕ የብልካን ድዩ ኢላ ሓተተቶ። ኣቕጽል ኣቢላ ኸኣ ገንዘቡ ክዳን ኣብ ምግዛእ ንኸይውድእ ኣጠንቀቐቶ። በዚ ኩነታት ዝተደናገረ እንድርያስ ብቐልዲ ገይሩ ካብ ስርሑ ንዓኣ ንምርኣይ ከም ዝፍቀደሉ ነገራ እሞ ክትስሕቕ እያ ኢሉ ዋላ እንተተጸበየ እንተንሳ ግና ኩርዕ በለትሉ። ዝነብረሉ ኣሜሪካ ከም ዝኾነ ንዕረፍቲ ከም ዝመጸ ኣይነገራን ነይሩ። ካብ ኩለን መዓልትታት ሓደ መዓልቲ መሪጹ ኸኣ ፍቕራዊ ሕቶኡ ከቕርበላ ሓሲቡ እንትቖጽራ ኣይምችወንን በለቶ። ሰንበት ንባዕሉ ኣይምችወንን በለቶ። ኣብዚ ግዘ ኣብቲ እንዳ ክዳውንቲ ንኽሓታ ሓሰበ እሞ መዓልቲ መሪጹ ቀትሪ ኸደ። ቀትሪ ሰብ ስለ ዘይበዝሖ እዩ ቀትሪ መዓልቲ ኸይዱ። ምስ ኤፍራታ ሰላምታ ምስ ተለዋወጠ ቀልጢፉ ናብ ሓሳቡ ንምእታው ንእሽተን ኣማትዐ እሞ ደሓር ግን ኩሉ ዝስምዖ ስምዒት ኣውጺኡ ነገራ። ኤፍራታ ቀዲማ ፈሊጣቶ ስለ ዝነበረት ብዙሕ ኣይገረማን ነይሩ። ንፍቕራዊ ሕቶኡ እውን ኣይኸውንን ዝብል መልሲ ሃበቶ። ንምንታይ እንትብላ ንእሽተን ሓሰበት እሞ ቅድሚ ሕዚ ብጣዕሚ ተፍቅሮ ኣፍቃሪ ከም ዝነበራን ምስኡ እንትነብሩ እንዳ ቡቲክ ኣውጺኦም ግና ከምቲ ዝደለይዎ ክሸጡ ኣይከኣሉን። ኣብ ሓጺር ግዘ ናይ መጀመርታ ሙከርኦም ከሰሩ። እዚ ምስ ተፈጠረ እቲ ብጣዕሚ ተፍቅሮ ኣፍቃሪኣ ገዲፍዋ ከም ዝኸደን እቲ ሕዚ ትሰርሐሉ ኸኣ ናይ ሰብ ምዃኑን ተቖጺራ ከም እትሰርሕን ነገረቶ። እንድርያስ ነዚ ምስ ሰምዐ ንኽራኸቡ መዓልቲ እንትቖጽራ ኣይምችወንን እትትብሎ ምኽንያት ተረድኦ። ታሪኻ ምስ ነገረቶ ምፍልላይ ከም እትፈርሕ እዩ ተረዲኡ። ንእሽተን ግዘ ንኽህባ ሓሲቡ ኸኣ ስቕ በለ እሞ ምሕዝነቶም ቀጺሎም ብዛዕባኡ ኩሉ እናነገራ ይኸዱ። ብርግጽ ንሳ እውን ተፍቅሮ እያ ነይራ፣ ግና ምፍልላይ ዝበሃል ነገር ዳግም ክትሪኦ ኣይደለየትን። በዚ ኸኣ ንሳ እውን ካብ መዓልቲ ናብ መዓልቲ ፍቕራ እናሓየለ እንትኸይድ ብዝበለጸ እናቐረበቶ ኸደት። ነዚ ምስ ረኣየ ደጊሙ ፍቕራዊ ሕቶ ክሓትት ኣይደለየን። ዝተፈጠረ ኣጋጣሚ ናብ ፍቕሪ ቀይሩ ፍቕሮም ብዕሊ ጀመሩ። ንባዕሎም ግዘ ንኽረኽቡ ኢሎም ከኣ ምስ ተስርሓ ተዘራሪባ ሰንበት ናይ ዕረፍቲ መዓልታ ገበረታ። በዚ ኸኣ እንድርያስ ምስ ወለዱ እንተፋልጣ ወለዱ ሕጉሳት ኣይነበሩን። ምኽንያቱ ናቶም ትምኒት ምስታ እስቲፈን ዝተባህለት ንኽምርዐወሎም እዩ ነይሩ። ንሱ ግን ኩሉ ግዘ ምስኦም ስምምዕ ስለ ዘይነበሮ ምስ ኤፍራታ ፍቕሩ እናቐጸለ ፕሮሰስ ጀመረላ። ኣብዚ ሕዚ ሰዓት ከዓ ንምኻድ እናተዳለወት ትርከብ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ዝበልክዋ ዛንታ ሒዘልኩም ቀሪበ ነይረ። ነዚ ዛንታ እንተ ደኣ ፈቲኹምዎ ኣብ ናይ ሓሳብ መቐመጢ ቦታ ሓሳብ ርእይቶኹም ግደፉልና። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ላይክ፣ ሼር፣ ሳብስክራይብ ብምግባር ናብ ኩሉ ሰብ ኣብጽሕዎ እንዳበልና ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።